ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ተምስዩ? ሎሚ ሓሙስ 22 ግንቦት ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ልዋም ተኽለ፣ ክትከታተሉና ብኽብሪ እናዓደምኩ ድማ ከምቲ ልሙድ ብኣርእስተ ዜና ክፍልም። መራሕቲ ሩስያ፣ ብሪጣንያ፣ ሽወደንን ጀርመንን ናይ ዮሃና መልእኽቲ ሰዲዶም። ብ34 ዓመት ጽምብል ናጽነት ኣብ ዞባ ጋሽ ባርካ ብኽብ ዝበለ ማዕርግ ተጸምቢሉ። ብምኽንያት በዓል ናጽነት ደቡብ ኣፍሪቃዊት ጉጅለ ባህሊ ኡሞጃ ኣብ ኣስመራ ትርኢት ኣቕሪባ። መንግስቲ ስጳኛ ናብ እስራኤል ክገብሮ ዝጸንሐ መሸጣ ኣጽዋር ከቋርጾ ከም ዝኽእል ኣጠንቂቑ። ቻይና፣ ኣፍጋኒስታንን ፓኪስታንን ኣብ ምዕባል ንግድን ጸጥታን ክተሓጋገዛ ተረዳዲኤን። ቁጠባ ኣርጀንቲና ኣብ ቀዳማይ ርብዒ 2025 ብልዕሊ 6 ሚእታዊት ከም ዝዓበየ ተገሊጹ። ናብ ዝርዝራቱ ክንሰግር፣ መራሕቲ ፌደሬሽን ሩስያ፣ ዓባይ ብሪጣንያ፣ ሽወደንን ሪፓብሊክ ጀርመን ምኽንያት መበል 34 ዓመት ጽምብል ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ፕሬዚደንት ፌደሬሽን ሩስያ ቭላድሚር ፑቲን፣ ንጉስ ዓባይ ብሪጣንያ ቻርለስ፣ ንጉስ ሽወደን ካርል ጉስታቭ፣ ከምኡውን ፕሬዚደንት ፌደራላዊት ሪፓብሊክ ጀርመን ፍራንክ ቫልተር ሽታይንመር ኣብ ዝሰደድዎ መልእኽቲ፣ ንፕሬዚደንት ኢሳያስ ኣፈወርቂ ሙሉእ ጥዕና፣ ንኤርትራን ህዝባን ድማ ሰላምን ብልጽግናን ተመንዮም። እቶም መራሕቲ ኣብ መልእኽቶም ክልተኣዊ ዝምድናታት ሃገሮም ምስ ኤርትራ ንምምዕባል ዘለዎም ድሌት ገሊጾም። ፕሬዚደንት ፌደሬሽን ሩስያ ቭላድሚር ፑቲን ብተወሳኺ ኣብ ሕውነታዊ ባህሪ ዝተሰረተ ዝምድና ሩስያን ኤርትራን ኣብ ዝቕጽል ዓመታት ንክልቲአን ሃገራት ህዝብታትን ከምኡውን ንጸጥታን ርግኣትን ኣህጉር ኣፍሪቃ ብዘገልግል ብዝበለጸ ከም ዝምዕብል ዘለዎ ጽኑዕ እምነት ገሊጹ። ኣምባሳደር ነጋሲ ካሳ፣ ኣምባሳደር ኤርትራ ኣብ ኤውሮጳዊ ሕብረትን ሃገራት በነሉክስን ዝመርሖ ልኡኽ ኤርትራ ብ20ን 21 ግንቦት ኣብ ከተማ ብራስለስ ኣብ ዝተኻየደ ኣብ ብዙሓዊ ምትሕግጋዝ ሰላምን ጸጥታን ከምኡውን ኣብ ብልጽግናን ፍልሰትን ኣብ ዘተኮረ ሳልሳይ ዋዕላ ሚኒስትራት ኣፍሪቃዊ ሕብረትን ኤውሮጳዊ ሕብረትን ተሳቲፉ። እዚ ብመሪሕነት ሚኒስትር ጉዳያት ወጻኢ ኣንጎላ፣ ኣቦ ወንበር ባይቶ ሚኒስትራት ኣፍሪቃዊ ሕብረትን ኣምባሳደር ቴቴ ኣንቶኒዮን ላዕለወይቲ ተጸዋዒት ዝምድናታት ወጻእን ጸጥታን ኤውሮጳዊ ሕብረት ወይዘሮ ካጃ ካላስ ዝተኻየደ ዋዕላ፣ ዝጸንሐ ዓለማዊ ስርዓት ብብዙሕ ሰብ ሰርሖን ባህርያውን ነውጽታት ኣብ ዝሓልፈሉ ዘሎ መድረኻዊ ስግግር ናብ ብዙሓዊ ዓለማዊ ስርዓት ንኣፍሪቃ ዘርብሕ ዓለማዊ ፋይናንሳዊ ስርዓት ክቕየስ ከም ዘለዎ ተገንዚቡ። ንጉዳይ ግጭት ሱዳን ብዝምልከት ሉዓላውነትን ግዝኣታዊ ሓድነትን ሱዳን ክኽበር፣ ሉዓላውነት ሃገራዊ ትካላት ሱዳን ክሕሎ፣ እቲ ተኸሲቱ ዘሎ ቅልውላው ድማ ብዘይግዳማዊ ምትእትታው ብዘቤታዊ ኣልያ ክፍታሕ ከም ዘለዎ ገሊጹ። ብዘይካዚ ዘይሕጋዊ ፍልሰት ንምቅላስ ኣብ ሃገራት መበቆል ወፍሪ ከምኡውን ዕድላት ምምዕባለ ዓቕሚ ሰብ፣ ሽቕለትን ትምህርትን ክፍጠር ከም ዘለዎ ኣስሚሩሉ። ሳልሳይ ዋዕላ ሚኒስትራት ኣፍሪቃዊ ሕብረትን ኤውሮጳዊ ሕብረትን ኣብ መወዳእታ ሓበራዊ መግለጺ ኣውጺኡ። ብተመሳሳሊ፣ ብፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድን ቀዋሚ ልኡኽ ኤርትራ ኣብ ቤት ጽሕፈት ሕቡራት ሃገራት ኣብ ጀኔቫን ኣቶ ሃብቶም ዘርኣይ ዝተመርሐ ልኡኽ ኤርትራ ኣብ መበል 78 ባይቶ ዓለማዊ ጥዕና ንመርገጽን ገስጋስን ኤርትራ ኣብ ጽላት ኣገልግሎት ጥዕና ዘብርህ መደረ ኣስሚዑ። ልኡኽ ኤርትራ ኣብዚ ካብ 19 ክሳብ 27 ግንቦት ዝቃናዕ ዘሎ ባይቶ ኣብ ዝሓለፈ ልዕሊ 30 ዓመታት ናጽነት መንግስቲ ኤርትራ ዝተደጎመ ዓይነታዊ ኣገልግሎት ጥዕና ንኹሎም ዜጋታቱ ብማዕረ ንምብጻሕ ሓያል ጻዕሪ ከካይድ ምጽንሑ ብምጥቃስ፣ ሎሚ 70 ሚእታዊት ካብ ህዝቢ ኤርትራ ኣብ ክሊ 5 ኪሎ ሜተር ትካል ጥዕና ኣብ ዝረኽበሉ ደረጃ ተበጺሑ ከም ዘሎ ገሊጹ። ኣብ ምክልኻል ሕማማትን ፍወሳ ብምትኳር ዝተኻየደ ጻዕሪ ዝምስገን ውጽኢት ሂቡ ኣሎ ዝበለ ኣቶ ሃብቶም፣ ኣብ ገለ መዳያት ኣገልግሎት ጥዕና ብድሆታት እኳ እንተሎ፣ መንግስቲ ኤርትራ ንምብድሆን ፍታሕ ንምምጻእን ካብ ቀዳምነታቱ ገይሩ ብዕቱብ ይሰርሓሉ ከም ዘሎ ኣብሪሁ። ኣብ መወዳእታ ልኡኽ ኤርትራ ኣህጉራዊ ኩነታት ኣገልግሎት ጥዕና ኣብ ዝለዓለሉ ኣሉታዊ ጽልዋ ናይቲ ብገለ ሃገራት ዝውሰድ ዘይሕጋዊ ስጉምትታት ከይዘርካ ክሕለፍ ከም ዘይግባእ ብምዝኽኻር፣ እዚ ተግባራት እዚ ቅሉዕ ጥሕሰት ኣህጉራዊ ሕግን መትከላት ቻርተር ሕቡራት ሃገራትን ስለ ዝኾነ ክውገዝን ክኹነንን ከምኡ እውን ብቕጽበት ደው ክብል ከም ዝግባእ ኣስሚሩሉ። ብ34 ዓመት በዓል ናጽነት ብደረጃ ዞባ ጋሽ ባርካ ትማሊ ብኽብ ዝበለ ማዕርግ ተጸንቢሉ። ወኪል ኤሪና ቀዳዊ ተወልደ ዘዳለዎ ዜናዊ ጸብጻብ ሚካኤል ሓድጉ ከቕርቦ እዩ። መበል 34 ዓመት ናጽነት መስመርና ድርዕና ብዝብል ቴማ ብደረጃ ዞባ ጋሽ ባርካ ኣብ 21 ግንቦት ኣብ ባረንቱ ብኽብ ዝበለ ማዕረግ ተጸንቢሉ። ኣብቲ ላዕለዎት ሰበ ስልጣን መንግስትን ግንባርን ከምኡ እውን ኣሽሓት ህዝቢ ዝተረኽብሉ ኣጋጣሚ ብደረጃ ምምሕዳራት ከባቢ ዝተወደበ ብባህላዊ ጸወታታት ዝተሰነየ ህዝባዊ ሰልፊ ልዕሊ 300 ኣባላት እዚ ምዕራብ ዝተሳተፎ ወተሃደራዊ ሰልፊ ንትርጉም ናጽነትን ናይ መኸተ መድረኻትን ዘንጸባርቕ ባህላውን ስነጥበባዊ መሰናዶታት ከምኡ እውን ምርኢት ካሊስተኒክስ ተምሃሮ ቀሪቦም። ዋና ዳይሬክተር ክፍሊ ባህልን ስፖርትን ዞባ ጋሽ ባርካ ኣቶ እድሪስ ሳልሕ ጽምብል ናጽነት ንምድማቕ ካብ መፋርቕ ወርሒ መጋቢት ጀሚሩ ክሳብ ምምሕዳራት ከባቢ ዝወርድ ምድላዋት ከም ተገብረ፣ ኣብ ቀዳማይ ሰሙን ናይ ወርሒ ግንቦት ጀሚሩ ክሳብ 24 ግንቦት ዝቕጽል ዝተፈላለዩ መሰናዶታት ድማ ኣብ 16 ንኡስ ዞባታትን 221 ምምሕዳራት ከባቢ ይካየድ ከም ዘሎ ብምጥቃስ፣ ህዝቢ፣ ኣካላት መንግስቲ፣ እዚ ምዕራብን እዚ ምክታል ሰሜን ምዕራብ ዶባትን ንዝገብርዎ ልዑል ኣስተዋጽኦ ምስጋና ኣቕሪቦም። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ብወገኑ፣ ዕለተ ናጽነት ንዝተኸፍለ ረዚን ዋጋ እናዘከርና፣ ኩሉ መዳያዊ መኸተና ንምሕያል ቃል እንኣትወላ እንሐድሰላን ርእሰ ሃገራውያን በዓላትና ከም ዝኾነት ብምጥቃስ፣ ንፍሉይነት ኣቲናዮ ዘለና መድረኽ ኣብ ግምት ብምእታው፣ ኣብ ውሽጥን ወጻእን ዝነብር ኤርትራዊ መድረኽ ዝጠልቦ ጉቡኣት ብምምላእ፣ መደባት መኸተን ልምዓትን ንምዕዋት ዓጸፋ ክሰርሕ ጻውዒት ዘየድልዮ ሃገራዊ ዕማም ከም ዝኾነ ኣስሚሩሉ። ኣብ ዞባ ጋሽ ባርካ ብዝተፈላለየ መሰናድኦታት ንዝፈለመ ጽምብል መበል 34 ዓመት ናጽነት፣ ህዝቢ ብደረጃ ምምሕዳራት ከባብን ንኡስ ዞባታትን ተወዲቡ፣ ኮማዊ ዳሳት ብምትካል ኣብ ኩለን ንኡስ ዞባታት ብድምቀት ይጽምብሎ ኣሎ። ኣብ ንኡስ ዞባ ሰንዓፈ ነበርቲ ምምሕዳራት ከባቢ ክሳድ እምባ፣ መዝባ፣ ቢሓት፣ ሩባ ናጻ፣ ጨጓሮ፣ እንዳልገዳ፣ ምርኽሴቶን ዝግፈትን ሩኼቶን ምስ ኣህጉራዊ ሓይልታት ምክልኻል ብሓባር ኮይኖም መበል 34 ዓመት ናጽነት ኤርትራ ብልዑል ማዕርግ ጸንቢሎም። ኣብቲ ኣጋጣሚ ኣመሓደርቲ ናይተን ከባቢታት ኣብ ዘስምዕዎ መደረ፣ ከም ኣካል ክብርታት ሕብረተሰብ ኤርትራ እናተኾስኮሰ ዝመጸ ምምዕራግ ሃገራዊ ጽምብላት ናብ ሓደስቲ ወለዶታት ዘመሓላልፎ ረዚን መልእኽቲ ከም ዘሎ ብምጥቃስ፣ ነቲ መደብ ንምዕዋት ንዝጸዓቱ ኣካላት ኣመስጊኖም። ኣመሓዳሪ ንኡስ ዞባ ሰንዓፈ ኣቶ እድሪስ ዓሊ ሽከር ብወገኑ፣ ህዝቢ ምስቲ ዋልታ ሃገር ዝኾነ ሓያት ሰራዊቱ ብሓባር ምጽንባሉ ሓበን ከም ዝኾነ ብምጥቃስ፣ ንተራ ኣባላት ሓይልታት ምክልኻል ኣብቲ ከባቢ ኣብ ዝሰላሰል ዘሎ መደባት ልምዓት ሞጊሱ። ነቲ ኣብ ትሽዓተ ምምሕዳራት ከባቢ ዝተኻየደ ጽምብል፣ ኣብ ቃልሲ ናጽነትን ምኽባር ሉዓላውነትን ዝተራእየ ሓያል መኸተ፣ ዝተሓልፈ ጽንኩር ኩነታትን ዝተኸፍለ ዋጋን፣ ከምኡውን ንመደባት ልምዓትን ገስጋሱን ዝገልጽ ስነጥበባዊ መሰናድኦታት ደሚቑ ነይሩ። መደባት ጽምብል ናጽነት ኣብ ንኡስ ዞባ ሰንዓፈ ካብ 16 ክሳብ 24 ግንቦት ይቕጽል ከም ዘሎ ወኪል ኤሪና ሓቢሩ። ጽምብል መበል 34 ዓመት በዓል ናጽነት ንምድማቕ ብደረጃ ሃገር ኣብ ኣስመራ ዝካየድ ዘሎ መደባት ዕለታዊ እናደመቐ ኣብ ዝኸደሉ ዘሎ፣ ደቡብ ኣፍሪቃዊት ጉጅለ ባህሊ ኡሞጃ ትማሊ ኣብ ሜዳ ባሕቲ መስከረም ምርኢት ኣቕሪባ። ነቲ መደብ ዝተኸታተለት ጋዜጠኛ ኣለልታ ሃብተማርያም ዘዳለወቶ ጸብጻብ ይስዕብ። ናጽነት መሰረት ኩሉ እዩ። ህይወት ብዘይ ናጽነት ህይወት ክትብሎ ኣይትደፍርን። ስለ ዝኾነ እዩ ኸኣ ኤርትራዊ ዜጋ ስለ ናጽነት ኢሉ ረዚን ዋጋ ዝኸፈለ። ንድምቀት 34 ዓመት በዓል ናጽነትና ዝቐርብ ዘሎ ባህላውን ስነጥበባውን መሰናድኦታት ንስለኣ ዝተኸፍለ ዋጋን ርዝነት ታሪኽናን እናስተንተና ከም ነስተማቕር ዝገብረናን ንመጻኢ ድማ ዝያዳ ሓላፍነት ዘሰክመናን እዩ። ብምኽንያት ብምኽንያት መበል 34 ዓመት ናጽነት ኤርትራ፣ ደቡብ ኣፍሪቃዊት ጉጅለ ባህሊ እሞጃ ትማሊ 21 ግንቦት ኣብ ሰዓታት ምሸት ኣብ ኣስመራ ሜዳ ባሕቲ መስከረም ምርኢት ኣቕሪባ። ነቲ ብምውህሃድ ሃገራዊ ሽማግለ በዓላት፣ ኮሚሽን ባህልን ስፖርትን፣ ምምሕዳር ዞባ ማእከልን ኤምባሲ ሪፓብሊክ ደቡብ ኣፍሪቃ ኣብ ኤርትራን ዝተወደበ ንሰዓትን ፈረቓን ዝቐጸለ መደብ፣ ላዕለዎት ሰበ ስልጣን ኤርትራ፣ ኣብ ኤርትራ ዝመደበሮም ኣምባሳደራትን ዲፕሎማሰኛታትን፣ ከምኡውን ህዝብን ተምሃሮን ተዓዚቦሞ። ተሳተፍቲ ኣብ ዝሃብዎ ርእይቶ፣ ጽምብል ናጽነት ኤርትራ ከማዕርጉ ንዝመጹ ስነ-ጥበባውያን ደቡብ ኣፍሪቃ ምስጋና ድሕሪ ምቕራብ፣ ከምዚ ዓይነት መደብ ኣብ ርእሲ እቲ ዝህቦ ድምቀት፣ ምስ ባህሊ ካልኦት ህዝብታት ኣፍሪቃ ንምልላይ እውን ስለ ዝሕግዝ ክድፍኣሉ ኣዘኻኺሮም። ዮሃና ንህዝብን መንግስትን ኤርትራ ዝበለ ኣምባሳደር ሪፓብሊክ ደቡብ ኣፍሪቃ ኣብ ኤርትራ ፔርሲ ኩምሻ፣ ጉጅለ ባህሊ እሞጃ ኣብዚ ሃገራዊ በዓል ኤርትራ ምርኢት ምቕራባ ከም ወኪል ሃገሩ ኣብ ኤርትራ ሓበን ከም ዝስምዖ ሓቢሩ። ኣወሃሃዲት ጉጅለ ባህሊ እሞጃ ሚሲሲዊ ኩኔኔ ንኤረና ኣብ ዝሃበቶ ሓበሬታ፣ ኣብ 2011 እውን መጺኦም ምንባሮም ብምጥቃስ፣ ዳግማይ ተኻፈልቲ ሓጎስ ህዝቢ ኤርትራ ክኾኑ ምብቅዖም ኣዝዩ ከም ዘሐጉሶም ገሊጻ። ጉጅለ ባህሊ እሞጃ ብደርፍን ትልሂትን ጥምረትን ሕብረትን ኣፍሪቃውያን እትጉስጉስ ኮይና፣ ኣብ ጽምብል መበል 20 ዓመት ናጽነት ኤርትራ ተሳቲፋ ምንባራ ይዝከር። ድምቀት ጽምብልና መርኣያ ስኒትናን ሓድነትናን እዩ። ብደቡብ ኣፍሪቃዊት ጉጅለ እሞጃ ዝቐርብ ዘሎ ምርኢት ድማ ነዚ መሊሱ እዩ ዘማዕርግ። ዮሃና ንሓይልታት ምክልኻል ኤርትራ፣ ዮሃና ንህዝቢ ኤርትራ ኣብ ውሽጥን ኣብ ወጻእን መሓዙቱን። መስመርና ድርዕና፣ እልልታ ኣብ ዘማርያም እዩ ካብ ባሕቲ መስከረም። ኣብ ዞባ ማእከል ህዝቢ መስመርና ድርዕና ብዝብል ቴማ ካብ 18 ግንቦት ጀሚሩ በብንኡስ ዞባን ምምሕዳራት ከባብን ኮማዊ ዳሳት ብምትካል 34 ዓመት ናጽነት ብድምቀት የብዕል ኣሎ። እቲ በብከባቢኡ ዝተተኽለ ብባንዴራ ኤርትራ ዝማዕረገ ዳሳት ብባህላዊ መደባትን ሙዚቃዊ ምርኢትን ዝማዕረገ እዩ። ጽምብል ኮማዊ ዳሳት ዛጊት ኣብ ንኡስ ዞባታት ፓራዲዞ፣ ማይ ተመናይ፣ ጸጸራት፣ ቲራቮሎ፣ ዕዳጋ ሓሙስን ማእከል ከተማን ተኻይዱ ኣሎ። ኣብቲ ላዕለዎት ሰበ ስልጣን ዝተሳተፍዎ መደባት ኣመሓደርቲ ንኡስ ዞባታት ኣብ ዘስምዕዎ ቃል፣ ኮማዊ ዳሳት ትእምርቲ ኤርትራዊ ስኒትን ሓድነትን ከም ዝኾነ ብምጥቃስ፣ ኣብ ሓደስቲ ወለዶታት ዝፈጥሮ ዘሎ ጽልዋ ብቐሊል ስለ ዘይጥመት፣ ዓመት መጸ ፍሉይ ጠመተ ክወሃቦ ከም ዝግባእ ገሊጾም። እቲ ኣጋጣሚ ነዛ ህያብ ሰማእታትና ዝኾነት ናጽነት ንምዕቃብ ሃገርን ንምህናጽን ቃልና እነሐድሰሉ ምዃኑ ዝጠቐሱ ተሳተፍቲ፣ ካብ ምጽወታን ጽግዕተኛነትን ተገላጊልና ርጉእን ምቹእን ሃዋህው ከነውሕስ ምኽኣልና ፍረ ቃልስናን መስዋእትናን እዩ ኢሎም። ኣብ ዞባ ማእከል ብጠቕላላ 152 ኮማዊ ዳሳት ክትከል እዩ። ዝተረፋ ንኡስ ዞባታት ድማ 23ን 24ን ግንቦት ከካይዳ እየን። ኮሌጅ ስነ ፍልጠት ማይ ነፍሒ ኣብ ቀዳማይ ሴሜስተር 2024-2025 ብሉጽ ነጥቢ ንዘመዝገቡ ልዕሊ 400 ተምሃሮ ኣተባቢዑ። ጋዜጠኛ ሳሙኤል ሃብተሚካኤል ዘዳለዎ ጸብጻብ ናጽነት በርሀ ከተቕርቦ እያ። ኮሌጅ ስነ ፍልጠት ማይ ነፍሒ ኣብ ቀዳማይ ፍርቂ ዓመት ማለት ሴሚስተር ዓመተ ትምህርቲ 2024-2025 ብሉጽ ኣካዳሚያዊ ውጽኢት ንዘመዝገቡ 43 ሚእታዊት ደቂ ኣንስትዮ ዝርከቦም 439 ተምሃሮ ትማሊ 21 ግንቦት ወረቐት ምስክር ዓዲሉ። እቶም ነዚ ዝበቕዑ ተምሃሮ ኣብ ቀዳማይ ሴሚስተር ካብ 3.25 ክሳብ ሙሉእ 4 ነጥቢ ዘመዝገቡ እዮም። ካብ ጠቕላላ ቁጽሪ ተሸለምቲ እቶም 389 ተምሃሮ ቀዳማይ ዓመት ምዃኖም ዝጠቐሰ ዲን ናይቲ ኮሌጅ ፕሮፌሰር ገብረ ኣስገዶም፣ እዚ ኣሃዝ እዚ ምስቲ ኣብ ዓመተ ትምህርቲ 2023-2024 ንተመሳሳሊ ሽልማት ዝበቕዑ ተምሃሮ ክነጻጸር እንከሎ፣ ናይ 5 ሚእታዊት፣ ካብቲ ናይ 2021-2022 ድማ ብ10 ሚእታዊት ከም ዝዓበየ ኣነጺሩ። ካብ ተሸለምቲ እቶም 50 ናይ ካልኣይን ራብዓይን ዓመት ተምሃሮ ምዃኖም ብምሕባር ድማ፣ ተሳታፍነትን ተወዳዳርነትን ደቂ ኣንስትዮ ዘተባብዕ ከም ዝኾነ ኣብሪሁ። ፕሮፌሰር ገብራይ፣ እቲ ናይ ምትብባዕ መደብ ንተሸለምቲ ጥራይ ዘይኮነ፣ ካልኦት ተምሃሮ እውን ኣበርቲዖም ንኽሰርሑ ደራኺ ምዃኑ ብምግላጽ፣ ተምሃሮ ሕልምታቶም ንኸስምሩ፣ ብስነ ምግባር ክምርሑ፣ ርእሰ ተኣማንነት ክህልዎም፣ ምስ ኩለንተናዊ ኩነታት ኮሌጅ ክሳነዩ፣ ጻዕርታቶም ከሐይሉ፣ ከምኡውን ነቐፌታዊ ኣተሓሳስባን ብድሆታት ናይ ምፍታሕ ባህርን ከማዕብሉ ምዒዱ። ተምሃሮ ኣብ ዝሃብዎ ርእይቶ፣ ኣብ ኣካዳሚያዊ ውጽኢቶም ጸብለል ክብሉ ዝሓገዞም ብውልቃዊ ጻዕሪ ዝድራዕ ደገፍን ምትብባዕ ወለድን መምሃራንን ማሕበረሰብ ኮሌጅን ከም ዝኾነ ብምሕባር፣ እቲ መደብ ኣብ ተምሃሮ ዝፈጠሮ ፍናን ኣብ ግምት ኣትዩ ብዘላቕነት ክስርሓሉ ተማሕጺኖም። ሎሚ ዓመት 48 ሚእታዊት ደቂ ኣንስትዮ ዝርከብኦም 2557 ተምሃሮ ብሽዱሽተ ዓውድታት ፍልጠት ማለት ስነ ህይወት፣ ስነ ቅመም፣ ስነ ምድሪ፣ ስነ ቁጽሪ ማለት ሕሳብ፣ ፊዚክስን ስታስቲክስን ብደረጃ ዲግሪ ዘምህር ዘሎ ኮሌጅ ስነ ፍልጠት ማይ ነፍሒ ንመስርሕ ምምሃርን ምስትምሃርን ዘማእዝኑ 47 ደቂ ሃገርን 15 ወጻእተኛታትን መምሃራን ኣለዎ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ዜና ወጻኢ ምስ እንሰግር፣ መንግስቲ ስጳኛ ናብ እስራኤል ክገብሮ ንዝጸንሐ መሸጣ ኣጽዋር ከቋርጾ ከም ዝኽእል ኣጠንቂቑ። እስራኤል ኣብ ወሽመጥ ቓዛ ተካይዶ ንዘላ ህይወት ብዙሓት ሰላማውያን ሰባት ዝቐዝፍ ዘሎ ወታደራዊ ወፍሪ ብምቅዋም መንግስቲ ስጳኛ ነቲ መጠንቀቕታ ኣመሓላሊፉ። ኣጽዋር ሃገሮም ሰላማውያን ሰባት ኣብ ምቕታል ክውዕል ከም ዘይግባእ ዝጠቐሱ ኣባላት ባይቶ ስጳኛ፣ እቲ ውጥን ኣብ ዝመጽእ ቀረባ ግዜ ክትግበር ከም ዝኽእል ኣሚቶም ኣለዉ። ስጳኛ እቲ እስራኤል ካብ 2023 ኣብ ወሽመጥ ቓዛ ተካይዶ ዘላ ወታደራዊ ወፍሪ ብትሪ ክቃወማ ካብ ዝጸንሓ ሃገራት ምዃና ጸብጻባት የረድኡ። ብርክት ዝበላ ካልኦት ሃገራት ኤውሮጳ በቲ ወታደራዊ ወፍሪ ኣብ ልዕሊ እስራኤል ተቃውመን የስምዓ ምህላወን ይፍለጥ። ነቲ ወፍሪ ዝተቃወመት ብሪጣንያ ምስ እስራኤል ተካይዶ ኣብ ናጻ ንግዲ ዘተኮረ ዝርርብ ኣብ ዝሓለፈ ሳልስቲ ከም ዘወንዘፈቶ ዝዝከር እዩ። እስራኤል ተኹሲ ንምቁራጽ ዘኽእል ስምምዕ ኣብ መጀመርያ ናይዚ ዓመት ምስ ምንቅስቓስ ሓማስ ከም ዝኸተመት እኳ እንተተገልጸ፣ ኣብ ዝሓለፈ ወርሒ መጋቢት ከም ዘፍረሰቶ ጸብጻባት የረድኡ። ኣብ ሰሜናውን ደቡባውን ወሽመጥ ቓዛ ሰፊሕ ወታደራዊ ወፍሪ ተካይድ ዘላ እስራኤል፣ ናብቲ ወሽመጥ ዝኣቱ ሰብኣዊ ረድኤት እውን ካብ መጀመርያ ዝሓለፈ ወርሒ መጋቢት ዓጊታቶ ከም ዘላ ይፍለጥ። ብሰንኪ እቲ ደብዳብ መዓልታዊ ብገምጋም ልዕሊ 80 ፍልስጤማውያን ይቕተሉ ከም ዘለዉ ጸብጻባት ውድብ ሕቡራት ሃገራት የረድኡ። ህዝባዊት ሪፓብሊክ ቻይና፣ ኣፍጋኒስታንን ፓኪስታንን ኣብ ምዕባል ንግድን ጸጥታን ክተሓጋገዛ ተረዳዲኤን። እቲ ስምምዕ ላዕለዎት ሰብ መዚ ሰለስቲአን ሃገራት ብ21 ግንቦት ኣብ ከተማ ቤይጂንግ ቻይና ኣብ ዘካየድዎ ርክብ እዩ ተበጺሑ። ሰለስቲአን ሃገራት ኣብቲ ርክብ ዞባዊ ጸጥታ ንምርግጋጽ ዘካየድኦ ሓበራዊ ንጥፈታት ከም ዘስፍሖ ኣነጺረን። ሚኒስተር ጉዳያት ወጻኢ ቻይና ዋንግ ዩ ኣብቲ ርክብ ኣብ ዝሃቦ መግለጺ፣ ሃገሩ ቁጠባ ኣፍጋኒስታንን ፓኪስታንን ንምምዕባል እትገብሮ ደገፍ ክተሐይሎ ምዃና ኣረዲኡ። ኣፍጋኒስታንን ፓኪስታንን ብወገነን ምስ ቻይና ኣብ ምዕሩይነት ዝተመርኮሰ ኩሉ መዳያዊ ዝምድና ንምድፋዕ ድልውነተን ኣረጋጊጸን። ህዝባዊት ሪፓብሊክ ቻይና፣ ኣፍጋኒስታንን ፓኪስታንን ኣብ ዝመጽእ ቀረባ ግዜ ርክብ ሚኒስትራት ጉዳያት ወጻኢ ከካይዳ ምዃነን ሓቢረን ኣለዋ። ቁጠባ ኣርጀንቲና ኣብ ቀዳማይ ርብዒ 2025 ብልዕሊ 6 ሚእታዊት ከም ዝዓበየ ጸብጻባት ሓቢሮም። ቁጠባ እታ ሃገር ዕቤት ከም ዘርኣየ ዝግለጽ ዘሎ ኣብ ዝሓለፈ ቀረባ ዓመታት ኣብ ዓሚቕ ቅልውላው ወዲቑ ድሕሪ ምጽናሕ እዩ። እዚ ኣብ ቀዳማይ ርብዒ ዝተመዝገበ ገስጋስ ዓመታዊ ገምጋም ቁጠባዊ ዕቤት ኣርጀንቲና 5 ሚእታዊት ክበጽሕ ከም ዝኽእል ዘአንፍት ምዃኑ እዮም ክኢላታት ናይቲ ዓውዲ ዝጠቕሱ። ጽላታት ንግዲ፣ ሕርሻ፣ ህንጻን ምስናዕን ኣብቲ ቁጠባዊ ገስጋስ እወታዊ ኣበርክቶ ይገብሩ ከም ዘለዉ ክፍለጥ ተኻኢሉ ኣሎ። መንግስቲ ኣርጀንቲና ቁጠባ ሃገሩ ንምብርባር ኣብ ዝሓለፈ ወርሒ ሚያዝያ ምስ ኣህጉራዊ ማዕከን ገንዘብ ናይ 20 ቢልዮን ዶላር ናይ ልቓሕ ስምምዕ ከም እተፈራረመ ዝዝከር እዩ። እቲ መንግስቲ ዛጊት ካብቲ ኣህጉራዊ ትካል ዝተለቅሖ መጠን ገንዘብ ኣስታት 50 ቢልዮን ዶላር በጺሑ ከም ዘሎ እዮም ጸብጻባት ዘረድኡ። ሎሚ 22 ግንቦት ኣብ ወደብ ክሪተ ናይ ግሪክ 6.1 ሬክተር ምንቅጥቃጥ ምድሪ ተኸሲቱ። በቲ ኣብ ኣስታት 10 ኪሎ ሜተር መዓሙቕ ዘጋጠመ ሓደጋ መጠናዊ ንዋታዊ ዕንወት ከም ዝወረደ ክሕበር እንከሎ፣ ሱናሚ ከየስዕብ እውን ናይ መጠንቀቕታ ኣዋጅ ተመሓላሊፉ ኣሎ። እቲ መጠንቀቕታ ክሳብ ገለ ክፋላት ግብጺ ከም እተሰምዐን ማዕከናት ዜና ዘቃልሓ ዘለዋ። ኣብ ፈለማ ናይዚ ሰሙን እዚ እውን ኣብ ወደብ ክሪተ 4.8 ሬክተር ምንቅጥቃጥ ምድሪ ተኸሲቱ ምንባሩ ዝዝከር እዩ። ግሪክ ተደጋጋሚ ሓደጋታት ምንቅጥቃጥ ምድሪ ካብ ዝኽሰተለን ሃገራት ኤውሮጳ ምዃና ጸብጻባት ይጠቕሱ። ፕሬዚደንት ኣሜሪካ ዶናልድ ትራምፕን ፕሬዚደንት ደቡብ ኣፍሪቃ ሲሪል ራማፎዛን ትማሊ 21 ግንቦት ኣብ ከተማ ዋሽንግተን ኣብ ዘካየድዎ ዝርርብ ኣብ ጉዳይ ኣተሓሕዛ ጸዓዱ ደቡብ ኣፍሪቃውያን ከም ዘይተረዳድኡ ማዕከናት ዜና ኣቃሊሐን። ኣብቲ ርክብ ፕሬዚደንት ትራምፕ ንምምሕዳር ፕሬዚደንት ሲሪል ራማፎዛ ብኣድልዎን ጀኖሳይድን ጸዓዱ ደቡብ ኣፍሪቃውያን ከምኡውን ዘይፍትሓዊ ምምንዛዕ መሬት ብምኽሳስ ነዚ ዝድርዕ ናይ ቪድዮን ጽሑፍን መርትዖ ከም ዘቕረበ ተገሊጹ። ፕሬዚደንት ራማፎዛ ብወገኑ ነቲ ጸዓዱ ደቡብ ኣፍሪቃውያን ብሰንኪ ዓሌታዊ ፖሊሲታት ካብ ሃገሮም ይሃድሙ ኣለዉ ዝብል ብፕሬዚደንት ትራምፕ ዝቐረበ ክስን ብመራሕቲ ትርጉም ዘይብለን ውድባትን ዝተዋህበ መግለጺ ተመርኪሱ ዘቕረቦ ጭብጥን ብምንጻግ ኣብ ሃገሩ ዝተፈላለየ ገበን ከም ዝፍጸምን ዝበዝሑ ግዳያት ድማ ጸለምቲ ደቡብ ኣፍሪቃውያን ምዃኖምን ኣነጺሩ። ኣሜሪካ ኣብ ልዕሊ ጸዓዱ ደቡብ ኣፍሪቃውያን ኣድልዎ ይግበር ከም ዘሎ ኣብ ዝሓለፈ ወርሒ መጋቢት ኣብ ርእሲ ምውቃሳ ናይ ዕቑባ መሰል ከም ዝሃበቶም ድሮ እውን ኣስታት 50 ሰባት ናብ ኣሜሪካ ከም ዝኣተውን ይፍለጥ። ፕሬዚደንት ሲሪል ራማፎዛ እቲ ክሲ ኣብ መንጎ ዜጋታቱ ዘይተደለየ ፍልልያትን ቅርሕንትን ንምፍጣር ዝዓለመ ምዃኑ ብምሕባር ኣብ እዋኑ ኮኒንዎ እዩ። ኣሜሪካ ንመንግስቲ ደቡብ ኣፍሪቃ ኣብ ጉዳይ ናይ ሕርሻ መሬት ብዝኽተሎ ፖሊሲ ብምውቃስ ነቲ ሃገር ክትገብሮ ዝጸንሐት ቁጠባዊ ሓገዝ ከም እተቋርጾ ኣብ ፈለማ ናይዚ ዓመት እዚ ምሕባራ ኣይርሳዕን። ምስቲ ዲፕሎማስያዊ ዘይምቅዳው ብዝተኣሳሰረ ኣሜሪካ ንኣምባሳደር ደቡብ ኣፍሪቃ ከም ዘባረረት ዝዝከር እዩ። ኢንዶኔዥያን ሞንጎልያን ትማሊ 21 ግንቦት ንግዳዊ ዝምድና ንምድፋዕ ተሰማሚዐን። እተን ሃገራት ኣብ ስምምዕ ዝበጽሓ ሚኒስተር ጉዳያት ወጻኢ ኢንዶኔዥያ ሱጂኖን ሞንጎላዊ መዘንኡ ባትሰንክ ባትሙንክን ኣብ ከተማ ጃካርታ ኣብ ዘካየድዎ ርክብ እዩ። ክልቲአን ወገናት ዘይተጠቕማሉ ንግዳዊ ዓቕሚ ንምድህሳስ ኣብ መንጎ ኣብያተ ምኽሪ ንግዲ ዝያዳ ጥቡቕ ዝምድናታት ምፍጣር ኣገዳሲ ምዃኑ ኣስሚረናሉ። ብዘይካዚ ስሩዕ ዘተ ንምክያድን ኣብ ዞባውን ዓለማውን ጉዳያት ዘለወን ርድኢት ንምዕማቑን ዝዓለመ ፖለቲካዊ ምምኽኻር ከካይዳ ዝኽእል ናይ ምርድዳእ መዘክር ተፈራሪመን። ብመሰረት ሚኒስተር ጉዳያት ወጻኢ ኢንዶኔዥያ ዝሃቦ ሓበሬታ ኣብ ዝሓለፈ ዓመት ንግዳዊ ምልውዋጥ ኢንዶኔዥያን ሞንጎልያን ብ74 ሚእታዊት ወሲኹ። ክልቲአን ሃገራት ኣብ ዝመጽእ ዓመት መበል 70 ዓመት ምምስራት ዲፕሎማስያዊ ዝምድነአን ጸንቢለን። ኣሜሪካን ኢራንን ኣብ ኒውክሌሳዊ መደባት ዘተኮረ ሓምሻይ ዙርያ ዘይቀጥታዊ ዝርርብ ጽባሕ 23 ግንቦት ኣብ ከተማ ሮማ ኢጣልያ ከም ዘካይዳ ተቓሊሑ። እዚ ዝተገልጸ ኣብ መንጎ ክልቲአን ሃገራት ብጉዳይ ምምዕባል ዩራኒየም ኢራን ምፍሕፋሕ ተፈጢሩ ኣብ ዘለወሉ እዋን እዩ። ሰበ ስልጣን ኣሜሪካ ኣብ ዝሓለፈ መዓልታት ኢራን ኒውክሌሳዊ መደባታ ክተጉድል ጥራይ ዘይኮነ ምምዕባል ዩራኒየም ጠቕሊላ ደው ከተብል ክጽውዑ እንከለዉ፣ ላዕለዋይ ሃይማኖታዊ መራሒ ኢራን ኣያቶላህ ዓሊ ኻመኒ ድማ ሃገሩ ዩራኒየም ንምምዕባል ፍቓድ ኣሜሪካ ከም ዘየድልያ ገሊጹ። ብዘይካዚ ሚኒስተር ጉዳያት ወጻኢ ኢራን ዓባስ ዒራቕጂ ትማሊ 21 ግንቦት ኣብ ዝሃቦ መግለጺ ሃገሩ ንመደባት ምምዕባል ዩራኒየም ደው ከም ዘይተብሎን ብስምምዕ ይኹን ብዘይስምምዕ ከም እትቕጽሎን ሓቢሩ። ኢራን ንሰላማዊ መዓላታት ዘገልግል ዩራኒየም ከተማዕብል ሉዓላዊ መሰላ ከም ዝኾነ እትምጉት። ኣሜሪካ ኣብ 2018 ካብቲ ኢራን ምስ ሓያላን ሃገራት ዝበጽሓቶ ስምምዕ ድሕሪ ምውጽኣ ኣብ ልዕሊ ኢራን ተደጋጋሚ በይናዊ እገዳታት ከም ዝወሰነት ዝፍለጥ እዩ። ኢራን ምልዓል እገዳታት ንቐጻልነት ናይቲ ዝካየድ ዝርርብ መሰረታዊ ምዃኑ እያ ብተደጋጋሚ እትገልጽ። ክቡራትን ክቡራንን ዜና ቅድሚ ምዝዛምና ኣርእስታቱ ክደግመልኩም። መራሕቲ ሩስያ፣ ብሪጣንያ፣ ሽወደንን ጀርመንን ናይ ዮሃና መልእኽቲ ሰዲዶም። መበል 34 ዓመት ጽምብል ናጽነት ኣብ ዞባ ጋሽ ባርካ ብኽብ ዝበለ መዓርግ ተጸምቢሉ። ብምኽንያት በዓል ናጽነት ደቡብ ኣፍሪቃዊት ጉጅለ ባህሊ ኡሞጃ ኣብ ኣስመራ ምርኢት ኣቕሪባ። መንግስቲ ስጳኛ ናብ እስራኤል ክገብሮ ንዝጸንሐ መሸጣ ኣጽዋር ከቋርጾ ከም ዝኽእል ኣጠንቂቑ። ቻይና፣ ኣፍጋኒስታንን ፓኪስታንን ኣብ ምዕባል ንግድን ጸጥታን ክተሓጋገዛ ተረዳዲኤን። ቁጠባ ኣርጀንቲና ኣብ ቀዳማይ ርብዒ 2025 ብልዕሊ 6 ሚእታዊት ከም ዝዓበየ ተገሊጹ። ንምክትታልኩም የመስግን። ምስ ተረፍ መደባት ኤሪ ቲቪ ክሓድገኩም እየ። ብወገነይ ግን ብሩኽ ለይቲ።